سلام تعنا هابلي كما اللهم كما يتغنيو كبرات في تواتن تختاتلتي شودن رياكتس وان እግዚአብሔር ይመስገን አነ ሰላም ያዘለኹ ከመይ ቀኒኹም ክብራትን ፍትዋትን ሰማዕቲ ናምና ኢሎም ማዓንቲ መደብ እንኳ ዓብድሓን መጻኹም ካብና ኢሎም ማዓንቲ አርእስተ ጉዳያት አቀድም ቢለ ዝነግረኩም ርእሰ ጉዳይ አብ ጂ ፓወር አዋርድ ዝተባለ ናይ ቲክቶክ አዋርድ አብ ዝሓለፈ መዓልታት ተኻይዱ አብ ኢትዮጵያ ብዙሓት ሰባት ከ ገለገሊኦም ጥርሖም ዝመጹ ገለገሊኦም ከ ክዳን ባዕዲ ክንብል ንኽእልና ማለት እዩ ፍሉይ ዝበለ ክዳናት ብፍላይ ከ ፍሉይ መልእኽቲ ዘለዎም አካዳድና ዝተኸደኑ ሰባት ነይሮም حجي أب تحت قيد حق وعلوم مرمرة نتجبر لهم يركبي بهالله بعد من يوم كتريوم يخو مالتيوم أبزلت زلوا كالي قداي ويك فيديو أب نرخو أوان أب حنتي بفلاي كأمالتيو أب تجراي بزنبرة وج زت عمسأتن زت دفرتن حنت قوالن ستيتي استرخبة صحف تصحف كأبوست مالتيو مسكالوت حات أوينات زمرة حات إنن مسامرن استرخبة صحف كوينو أبتوشتو تصحف استرخبة قال حدو مالتي ديكود كجبر تدالي له من البات تديكود كمان هست خلت استيب سلست استيب تغير تصحف فيديو ويس ليترالي اتي زبال زلو حقي زبال او السعيد اب صمدو استزاربو صمدو 20 قلل مالتي 15 حيزو زمص ارئس غدا غير حيزو سلازمص نتحبريتالو معنتي كنرينا نخون مالتي مبل سالساي ازيو ادنقن اغرا من زخونه حبريتا ايو حدا أشام تي في استبهله زسرح ጋዜጠኛ ሶፋንያስ አስመላሽ ዝተባለ ወዲ ማለትዩ ብዙሓት ሰባት ገብረ ሶዶሚው እናወሉ ናቱ ቪዲዮ የመሐላለፈለው ብዙሓቱን ሕቶ ቀርቦ ቀድም ሕጅውን ቀሪቡ ነይሩ ናብ ኢንተርቪው ማለትዩ እንተኾነ ግን ቀሪቡ ዝሃቦ ርኢቶ አዝዩ አዕጋቢ አይ ነበረን ሕጅ ድማ በተማሳሳሊ ብዙሓት ሰባት ከሓትዎ እንተደለዩ ናብ ጸበል ከይደኤ ኢሎ ሃዲሙ ዝብሉ ብዙሓት ሰባት አለው እሞ ኣብትና ኢሎም ማዓንቲ ጉዳይ አርእስተ ጉዳይ ገይረ ሒዝዮ መጽለኹ ንስኻትኩምን ክትሪኡ ኢኹም ማለትዩ ኣብ መወዳእታት ማሊ ኣብ ቲፒኤም ትግራይ ፐብሊክ ሚዲያ ብዙሓት ሰባት ቀሪቦም ነናይ ባዕላቶም ጽሑፋት አቅሪቦም ነይሮም ካብኣቶም ከኣ ብዙሓት ምሁራት ኢና ባህልቲ ኣብ ትግራይ ዝርከቡ ማለትዩ ብዛዕባ ጉዳይ ተዘራሪቦም ነይሮም ንብርጌድ ንሓመዱ ብፉሉይ ብርጌድ ንሓመዱ ማለት ተበለጽቲ ወይ ከኣ ጉልበት ተጋሩ ሓይሊ ትግራይ ተጠቂሞም ስርዓት ኢሳያስ ከኣልዩ ዝደልዮም ዝበሉ ብዙሓት ሰባት ውን ኣለው ኣብ ተርእስተ ጉዳይ ክትሪእዎም ኢኹም ትኾኑ ኣብ መወዳእታውን ነዚኦም ዝኣመሰሉን ካልኦትን ብጣዕሚ ኣዝዮም ናይ ሓበሬታ ተኣፈፍቲ ዝኾኑ ቪድዮታት ኣለው كسام مودة أن تصنيحهم أبشرين رياكتس وان فليز بلا حبريتا كتربيهم نز channel اللي حدش توينكم سبسكرايب قبروا والنبارات نحرد أخوينكم حانتانات إتريتو كنببيم تمال أخيبا نيرنما بزعبا تيكتوكرات تغكليو قداما يسأل أي حوحاتن دقافي حرام ريت مخوانكا أسميرنا اللو بقدمون سألا صمدو خمز نبركا تفلت كتصللو خاء إلني منقس منقيم مالتي تمالي أخيبا نيرنا اما بزعبا تيكتوكرات تخكليو قداما يصدع حوحاتن دغافي حرام مريت المخان كاسميرنالو ويرار حرام مريت امنتاي زركو حرام مريت نصاتكم تاكيبكم مسي زتاكوكم لاخيواس كمزي عينت حساب صديقو مالتيو انت تبتنو محاشكم نيرو منقس anyways كم استاكبكم كتكو تخوليكم اي تفلطنن اي كتيقنن يخارغصنيا اي من بحال بزح افلطو يبلكان بزعواي تاكيب كا خمز نبركاون رغصنيا يكونكم ግን ከምዚ ተአኪብና ነርናስ ኢልካ ከተዛረብ ትኽእልካ ንበይን ካዝ መጽልክ ሓሳብ ሃሉሲኔሽን እዩ እዚ ቆጸገም እዩ ሰባት ድሕረ ተወሰነ እዋን ዘምጽዎ ሕማቅ ባህርታት ኣሎ ብፍላይ ከኣ ዘይኮውን ነገር እናሰሓቡ ኤንዌይስ ኣብትና ኢሎም ማዓንቲ ዝነበረ ኮሜንት ካም ቢበልካ ኣለኹ ሕጁን ደጊምኩም ተተአኪብኩም ከምዚ ዓይነት ሓሳብ ንኽትህቡ ተአኪብኩም ንሕርዳ ነርኩም ከይንኩም ተኣኺባኩም ስለዘይ ጠቅመኩም ክትባታተኑ ይዝግባአኩም የዝብል فنكبينا انتلكم كا ويل ما يولد زخون حبريت حسكم كتمصو تخديكم نامنا لهم عند فيديو حزيم كسجر كبرات سمعتي including منقسون حاويسه مالتي Welcome to Reacts 1 قرم امنا لهم عندي فيديو حيزنا يوم كابز قربنا قديات اتقدما يزخون فيديو نحنجمر بتا ناي تيك توك اوارد طرحا مصيا زنبره حافتنا وانجلاويت جبر اندرياس بره تبهال زياتري والله طرحا نيرا طرحا يا من محنت ولا خدان يبلال اتاناي ادامن هيوان نبرت عصبلس مسبلعو طرحوم ريوم تبهال قال من البات كابزي ان علي تخون يا لي قمت طرحا نيرا قلص خوين احمصيا
ግን ከምዚ ጋጢምዋ ነይሩ እስኪ ተዘረባ ንስማዕ በር መረጃ ተሰምቷል ኢቫን እንድሪስ መታሰሯን ተገልጿል እሷ ብቻ አይደለችም 4 ቲክቶከሮች አብሯት ታስሯል እንግዲህ እንደሚታወቀው በጂ ፓወር ቲክቶክ ክሬቲቭ አዋርድ ላይ ከባህልና ማንነት አንፃር ማለት ነው ያፈነገጡ አልባሳትን ለብሷል ያላቸውን የፌደራል ፖሊስ እነዚህ ቲክቶከሮችን ይዞ አሁን ላይ ምርመራ እንደጀመረባቸው ነው የተገለጸው ታዲያ እነዚህ ቲክቶከሮች አራይ እዚ ካፕቶም ትሪኦም ዘለኹም ዚአቶም ብዙሓት እዮም ማለት እዩ 1 2 3 ኢልና ክንጽውዖም ንኽእልና እዘብዛ ማእኸል እዚ ትሪኦ ዝነበርኩምውን ብተመሳሳሊ ዮሐንስ መኮነን ዝበሃል ወይ ከዓ ጃኒ ዝበሃል ብሽሙ ማለት እዩ ኣብ ዝተፈላለዩ ናይ ወፃእ ዓድታት ከይዱ ዑደት ዝገብርን ቭሎግ ቪድዮታት ዝሰርሕን መንእሰይ እዩ እዚ ቪድዮ ዝሰርሐሉ ምኽንያት ከዓ ወይ ከዓ ዕላማ ዝተፈላለዩ ቦታታት ከይድካ ብምርኣይ እንትኸውን ኣብ ናይ ዝተፈላለዩ ናይ 666 አባላት ወይ ከዓ ሴክሬት ሶሳይቲ ይኹኑ ኢሉሚናቲ ይኹኑ አባላት ከይዱ ማለት እዩ ተረኺቡ ዝተፈላለዩ ቦታታት የርእዩ ከምኡ ዓይነት ካልኦት ፍሊ ዝበሉ ውፁ ዝበሉውን ናይ ግብረ ሰዶማውያን ዝኾኑ ቦታታት የርእዩ ወይ ከዓ ታፈፍቲ ዝኾኑ ቦታታት ይሕብር እዩ ኤንዌይስ ምስ ተታሒዙ ድዩ ኢንፍሉዌንስ በፅሒዎ ወይ ከዓ ፅዕንቶ ኣለዎ ኣይፍለጥን ከምቲ ተኸዲኖ ዝነበረ ክዳን ግን ከምዚ ናይ ጉቺ ዝመስል ዓይነት ቦርሳ ገለ ዘለዎ ኮይኑ ጸሊም ክዳን ናይ ማይክል ጃክሰን የተኸድነ መጽአ ዝብል አቡ እንድሕር ዳሪኹሞ ዋላት ተሓትውን ከምዚ ቤል ነገር ዝመስል ናይ ቀለም ሰረት ፈልጥዎ ይኹም ስፍሕ ዝበላ እግሪ ማለት እዩ ከምዚ ሞርሲ ስታይሉ ቀምሽ እዩ ግን ስረት ዝመስል ዓይነት ነገር አካዳድና ኮይኑ ኣብ ላዕለውን ከም ተመሳሳሊ ዋላ ፀጉሩውን ገለ ተሰሪሑ ገለ ይመጽ ነይሩ ኤንዌይስ ናይ ተቆልዓ ባህርያት ኣነ በወገነይ ሕውሱስ ይዝብለኒ ማሓረና እዩ ግን ሎም ኣብዚ ሓጢያት ካነ ንዘይ ምእታውሲ ጥንቃቐታት ክንገብር ከም ዝግባአና ኣነ ዘረድአኒ ማለት እዩ ብዙሓት ሰባት ናብ ከምዚ ዓይነት ፈተናን ዳይለማን ውሽጥ ስለዘእተውና በሐሳብ ንክንምርምር ማለት እዩ ኤንዌይስ ከምዚ ይዘለቱ ጉዳይ ከምዚ ይዘለቱ ወሬ ከምዚ ይዘለቱ ወሬ ዳዊት ገብረ እንድሪያስ ወይም ደግሞ ኢቫን እንድሪስ እንዲሁም ደግሞ በረከት ጸጋዬ መቅደስ ደረጀ ግሩም ገዛኸኝ ዮሐንስ መኮንን መሆናቸውም የፌደራል ፖሊስ ገልጿል አረ የፌደራል ፖሊስ እንደገለጸው እንኳን በእነዚህ ልጆች ላይ ምርመራውን አጠናክሮ እንደሚቀጥልን ገልጿል ኣብ ትግራይ ዝነበረው ኤርትራውያን ወታደራት ጾታው ዓመጽ ከም ዝገበሩ ኣማህፀን ሓንቲ ጽንዓት ተባህለት ትግራዊት ድማ ዝተፈላለየ ሓፃውንን ኣብ ጎማ ዝተጠቕለለ ጽሑፋት ዘለዎ ረቃቀት ከም ዘእተውን ዝገልጽ መሰረትቲ ኣብ ዘጋርዲያን ዝወፀ ጽሑፍ ሸሞንተ ዝመረተ ቪተን ገለ ክፋል መስደድ ጽፍርን ክልተ ንኣሽቱ ጎማ ዝተጠቕለላ ጽሑፋትን እዩ ኣማህፀን ጽንዓት ተረኺቡ እቲ ቀዳማይ መልእኽቲ ካብ ደቂ ይረና ዝብል ኮይኑ ከምዚ ይንበብ ደቂ ይረና ጀጋኑ ኢና ከምኡ ኢና ንገብር ክንቅጽለሉ ኢና ሕጅውን ደቂ ኣንስትዮ ትግራይ ፍረ ከም ዘይሂባ ክንገብር ኢና حنش 1990 عامة مهرت كنفديو حجونا مسمر يبل أبزنا استوعل نتن صحفات بمويا وعيني انتري إنايا ناي صحفتن من النت طبو جيرانين زقلتا إيرتراويان كم زي صحافو وندما نتصوراتين تقارون صحيفهم من أين بلن مخنياتو تساميدنا أين حري مخنياتو تساميدنا أين أختكون تخيل مخنياتو يبل قدايات كوينوم أبتو قدايات كوينوم سلازنبرو تقارو صحيفهم من يوم أين بلن مخنياتو قدايات يوم ويل إرتراويان صحيفهم من كين بالكا أتن قالات زي أتن قال بقالن تصحيفن زلوا بخونا يلو استصحف سب 19 وزة تقلقل زبل كم استصحف حبيرو anyways كم حابريتا ويكا كمتنت information دي كود غيرو كصنع ز تغبرلو منغدي انا بتعامي ادنيقيو يبل زبلي حقي نصوم يوم فصيمو ما نمبال طرح زي كونس يفصما تفصيما انتا وانجل ويكا تا غبن ስለዚህ ፈጻሚኣ ከም ዘሎ ኮይኑ መን ይፈጽም ዋይል ንحساب ንሕና ንፈልጥ ንሳቶም ዲዮም ኤርትራውያን ደም ፈጽሞማ ማእከላይ መንግስት ዘሎ ሰራዊት ናይ ማእከላይ መንግስት ናይ ኢትዮጵያ ይፈጽምዎ ባዕሎም ተጋሩ ዲዮም ዝፈጽምዎ ዲዙ ጉዳይ እዚ ዝብል ነገር ክሳብ ዝጻረ ክጻረሎ ወደ አይና ኢልናምበር እዚ ንፍርዲ ዘቀረብናዮ ነገራት ጥራሕ ከም ዘይኮነን ከም ዝተፈጸመና ንሕና ከሲስና ማለት እዩ ወል ካፍቶም ዝተገበሩ መጽናዕታት ናይ በሐቂ ተንኤ ገለገለ ዝብለ ቃላት سمعوا انهم بدنبي قارو ابت علتتي ويابت اوانتي قدات سلازنبرو دخينا بتصحف ايرتراوان ايرنا اينا النبل ابزقن ايرنا يتباهيل زلو سمارت سبيكوليشن رنا انستيو دما انستيو يتصحف زلو
نحنا نزا فيدل إنا نبلا نبل انت دلينا حتصير إقرا كم زي إنا نصحف نحو حتى خاب دورة تأمريو حجي suspicious زخون عين الصحفيو زي مالت ونجن نو إرترايان يصحفون كبلا يخلن ندحر داخل عين الصحف كصحف تخوينو أما خلاي منكس زولو وتادر ويكا كاب تجارو وصع زخون خا نتن قالات زياتن بتنققن بتخكلኛ መንገድን ክጽሕፈን ዝኽእል ምናልባት ጸሐፋይ ትግራይ ግዙ እንተልዩ ጥራይ ክጽሕፈን ዝኽእል ነተን ጉዳያት ዝያተን ማለት እዩ ስለዚ ዝተገዘ ሰብ ተዘይጽሒፍዎን ካሊ ጸሐፋይ ከዓ ጽሒፍዎን ምዃኑ ክፍለጣ ኣይከኣለን ምክንያቱ ተንቃላት ኩለን ናይ ትግርኛ ቃላት ኮይነን ዝኾነ ይኹን ዓይነት ጸገም እውን ኣብቲ ውሽጠን የብለንን ኣብ ክልቲኦም እያ ፎል ትገብር እቲ ሓደ ኣብ ባዕሎም ሰራዊት ትግራይ ውሽጢ እቲ ካልኣይ ኣብ ሰራዊት ሻዕብያ ውሽጢ ትግርኛ ስለ ዝተጻሕፈ ማለት እዩ ሳልሳይ ከይዱ ኣምሽን ዝኽእል በመሓርኛ ኮይኑ ጻሕፋይ ግን በቋንቋ ትግርኛ ዝጻሕፈ ክጽሕፋ ዝኽእል ኣካል ማለት እዩ እዘን ጉዳያት እዚኣተን ሕጂ እውን ሞርክ ኸዳን ከምዚ ዓይነት ኢንሳይታት ክህልዎንን ንዓናውነት መጽናዕቲ ብጣዕሚ ኣዝየን ጠቐምቲ ስለ ዝኾና بصبق غيرنا من انتان كنلل يونت ጉዳይ ዝበጽሕና መከራ ይጠቅም ስለ ዝኾነ ኣነ እቲ ስራሕ እዚ ኣይ ጸላእክዎን ግን ዳብል ከይዱ ሓደ ሰብ ሓሲቡሲ ኣቀዲሙ ነዲ ከም ዝመጽእ ተረዲኡ ወይ ከዓ ባጋጣም እንተተረኺቡ ልጽሓፈ ሰውን ክለ ይኽእልን ዝበሃል ነገር የለን ምክንያቱ ዝትውልድ እዚ ማኒፌስት ዝበሃል ሙቪ ሪኡ ዝወደእ ወለዶ እዩ ጥንቃቐ ጌርካ ምርኣይ ኣድላይ እዩ ዝብል قمتي زلن حجي زفردلو ناي بيني طرح يكونن زحش سمن خمرح يخل ابنت اس اكزامبل بناتك انا مو انا ناي افتر بارتي هادرون خوم يزول زلو تردي هاندها زرفور كبالويتو بلا ياوق بودانو يولو محارب نحنا خافتم ناي ود امرار حال لعل نفلط اي نخلل هاد كادرونس ساتوم يوم زحش يزول مالت تاكاو انسو يدلك على كادر دبرتيون يزحش فتلايات حش عالم كن حمق الله سو سرح فصام كخون يولن ايفن ما اخلاي كوميتيون كخون يولن دول نيرو ترديهاني سم زولو يخون زلو نحنا مسترات طرح التوالينا نسمع نخل ديسيشن نافخومي مذكر مسترات نحو حتى طولو يزوصحو زيوم انا لبصحم تخوين دسي مذكر قال لوصحو تخوينو ستيل تود بمنታይ ኩነታት ኣሎ ማለት እዩ ዲስክሎዝ ይገብረሎ ሚስጥሩ ማለት እዩ ኣብ ሕማቅ ኩነታት ኣሎ ማለት እዩ ኣነ እንታይ ዝብለካ ዘለኹ ኮምፓራቲቭ ለኾነ ተምናዓኻ ዝውኻ ሓበሬታ ሓዝስ ያው ኣብ ሕማቅ ኩነታት ኣሎ ክንብሎም ኣነ ናይ ውድብ ሕወሓት ክፈልጦ ዘይግበአኒ ሚስጥር ክፈልጥ የብለይ ዶክተር ደረጽኒ ጽቡቕ ሓሳቢ ኣብ ሕማቅ ከም ዘሎ ዳጸቢቕናና ንዛረብ ጸኒሕና ግን እቲ ጉዳይ ንስኻ ካብቲ ዋና ምስጢር ዝውሃቦም ሰባት ሓደ ኢኻ እዚ ማለት ነቶም ሰባት ንመዘክር ስለ ዝሃብዎ ንዓኻ ግን ስለዚ ሃቡኻ ተኾይን ተፈላለዮም እምበር ንኽልታኹም ብምሃቦም ንስኻትኩም እሲ ኣባላት ኣይኮንኩም ገበርቲ ሓደግቲ ኣይኮንኩም ወነንቲ ኣይኮንኩም ተዛረብቲ ኣይኮንኩም ኣብዚ ስርዓት እዚ ምናልባት ሰልፍ ክሌይምድ ሶኮልድ ፖለቲሽያንስ ኢኹም بعلهم يقوم عرسهم تصويعهم مالتي anyways بعل نسخاتكم نتاوتكم تتباهلكم نودب نحنا اينا نجمجما كارو السبات جن كجمجموا عقمي يبلومن بصرون بوتا يبلومن يلوم كابزا امن سباتكم نسخاتكم وندما دفيركم اي تجمجموا وانا في تجمجم ساعات نتاي دقه حقو قبلو خمزي ورد غورز بال عينت منقد خيدنا خنجمجما اينا لكم تزاروا سبات سلازخونكم اذا قداي زي ننبعلهاتكم او تخصصوا انت نحنا جن يبلن مالت نعناسي ديسكلوز غيروز مصانا ወይ ከዓ ተቃሊዑ ዝመፀና ሓበሬታ የለን ለነው ዓለኹም ተቃላዓት ማለት መገረም ተሰባት እሺ ከምታሽ ስቱዲዮ ቀሪጽዎ እሺ ዝገርበኒ ዶክተር ደብረጽዮን ብዝኾነ መንገድ እንድሕር ዋላታ ፕሬዚደንትነት ቦታ ሲኢንዋ ዝኾነት ማሕበረት ጣይሹ ናታ ፕሬዚደንት ኮይና ፕሬዚደንት ሕዚ ታይ ይኽለክ ደል ይመስለኪ ተሰራዊት ካብዛ ሓለፈ ገምጊሙ ኣመንጎ ሕወሓት ብዝተፈጠረ ኣፈላላይ ንተሰራዊት ናፍቲ ሕወሓት ጎቲቱ ዘእትዎ ባዕሉ ሕወሓት እንዲ መዘወይ ተሰራዊቱ ከግዳይ ትክክለኛ ተናይ ሕወሓት ፖለቲካ ጎቲቱ እትይዎ ናይ ሕወሓት ፖለቲካማ ተናይ ሕወሓት ንባዕሉ ተጋጪስ ንተሰራዊት ጎቲቱ እትዩስ ካው እንደገና ንባዕሉ ተኸፊሉስ ዝኾኑ ሰራዊት እውን ኣብ ክልተ ክኸፈሉ ገይሩስ ከምኡውን ዝኾኑ ሓይልታት ክፍጠሩ ምኽንያት ኮይኑ
زيد بزوي بتخكلنا تني حوحاتنا بوليتيكا مريحنة وتصيت زي حزت عينا نقول زلنا تسراويت مع زي قلب خجز مع زي تطويل بحساب كجمري مع زي يو كاوكم زي مسلو قدايات وصيو كاو جل عاوز خونو قدايات وصيو سراويت كوينو نايمان نايت حزب دجان خون هذا نجرك توزلوا تديو في إنلانس حراي زي قدايز انتاي زبليو التسراويت سي مع زي صقعي ناي زخونه بوليتيكا ودابن انتي كونس نا حزبي صقع خوينو كسرحو كجمر مع زيو انستيتيوشنالايزد كون مع زيو نمرهن برينسيبلن طرح سريحو نخالوت نغرات كحالفوم إنا إلا نمن زبل وقعي زلو تخكليو نايزي سبعي زحي زربا كم يخون زلو زخون يخون تكال كاب سعنتو كاب انترفيرنس ناي كالوت قداما وحيلتا توصا خوينو أبعالون طرح تمركيسو عرس مركوس هالي وكسرح تخوينو بحقن حقاونتن طرح كداني كفرد كمرح انت جميرو زيو انستيتيوشنالايزد كوينو نبلو كابزي وصا زلو زخون يخون قداي حادقا ايو دينجرسيو نمنتاي أقل حدا زخونة تتكملو قداما وحيلو خينك أخا تدربه موركا سريحها أي سرحها قلقلكا بزي قدس مود أتخا ولا تزقلقلكا أكال إنكلودينج مدربا يوصل زي ترف كابكم زي عينة التحساسباتات كنو وصخن كلكم زلنا زحبريو أنفتو قابت عمي إمبورتانتيو مالتي أوكي نابزنا يتمال نبرنا تي بي ام تأكب تأخي باخن كيدنا علنا بعلو تي بي اف يعني كحنتي لا يزبلك الله نعود يزخيديو دليو ايتكسني زيلي دليو خانا بعلم كتكسلم زخيل حيلي وزيد حكي بدن بسلن نصنع بدن بسلن نردو مال تግራይ ግን እቲ ጽንታ በቲ ዝተፈጸመና ጆኖሳይድ ዝተልዓለ ኣብ ዝኸፍ ኩነታት ስለ ዘላ ገዛ ኮይዱስ ተመሊሱ ኮይኑ 4000 ክብል ተመሊሱ ናፍቲ ኣህዱ ያቲ ኣማራጽ ስለ ዘይብሉ ንኽጠፍ እውን ሰ ኣማራጽ ዝኾነ ቅርሺ ገለን ተሲኡ ተመሊሱ ናው ያቲ እምበር ነዚ ሓይሉ ዚ ክዕጅብ ትኽክለኛ ዕላማ ተሸኪሞሎ ኢሉ ኣይኾነን ዝቃለሰሉ ገገሊዩ ተወሰነ ካፍቲ ንዓመታት ዘፍርዮ ሃብቲ ሰሜን ምዕራብ ፍሒሩ ካወርቂ ወርዒ ካውዙ ዘኻዕብቶ ቅርሺ ንዓሰበ ኣብ ደቡብ ኣብ ኩሎም ከባቢታት ዝገበሮም ካብ ዓደት ጀሚሩ ከምቲ ዓንቶ ንጉስ ዝዛረበና ብፅሕፈታት ሰብር ዝነበረ ሓይሊ ተዓሲቡ ቅርሺ ስለ ዝወሃብ እምበር ኣሚኑ ልፈሊጡ ኣይኮነን ጣቢያዎቹ የጋዜጠኛ ሶፎ حراي እቲ ጉዳይ ኣብ ምዕራብ ትግራይ ገለገለ ዝግበር ናይ ወርቂ ሕጽቦ ንሕና ሞር ደቂ ምዕራብ ትግራይ ስለ ዝኾና ፀቢቕና ንፈልጦ ኢና ማለት እዩ ሰሜናዊ ምዕራብ ትግራይ ዘሎ ከባቢ ኩሉ ኩነታት ተጓሕጉሕዩ መሬት ብዝተፈላለዩ ናይ ሲያናይድን ካልኦት ዝኣመሰሉ ማዕድናትን ንወርቂ ዝመኸኸ ወርቂ ንምውፃእ ወይ ከዓ ዝተፈላለዩ ናይ ወርቂ ኤክስትራክሽን ጎልድ ኤክስትራክሽን ትራዲሽናል ብዝኾነ መንገድን ዘመናዊ ብዝኾነ ኣሲድን ዝተገብረ ነገራት በሙሉ ኣብ ልዕሊ ዝራእቲ ሓመድ ኣብ ልዕሊ ባዮሲስተም ጠቕላላ ናይቲ ከባቢሲ ኣዝዩ ሓደጋ ዝኾነ ሃዛርደስ ዝኾነ ፕሮብሌም ዘስዕብ ዘሎ ፀገም ምዃኑ ብዙሕ ግዜ ተዛሪብና ኢና ሰማዒ ኣይረኸበን ካብኡ ሓሊፉ እቲ ኣካል ንሱ ነትወርቁ ነውፅኡ ሕጂ እውን ነቲ ዓዲ ዝጠቕመሉ ዘይኮነ ከምቲ ዝተባህለ ምክንያቱ ዝወስድዎ ዘሎ ዋላ እንተውፅእዎን ፈልጦም ኢና ዘውፅኡ ከም ዘለዉ ሕጋውነት ከም ዘይብሎም ግን ኣብቲ ዓዲ ኣዝሎንግ ኣዝ ኢንቨስት ክሳብ ዝገበርዎ ዝብል ዝነበረ ወግዕ እውን ካሊእ ሎጂካሊ ፋላሲ ዝኾነ ወግዕ ስለ ዝኾነ ንሕና እቲ ጉዳይ እቲ ወርቂ ዝግብኦ ሰብ ኣውፂኡ ክጥቀመሉ ተዓዲ ክጥቀመሉ ነቲ ዓዲ ረብሓ ክውዕል ብዙሕ ፃውዒት ተገይሩ እዩ ነቲ ወርቂ ሳፋየር ካልኦት ማዕድናት እውን ስለ ዘሎ ኣብቲ ከባቢና ማለት እዩ እንትኾነ ግን ካብዚ ጉዳይ እዚ ጥቕሚ እንተይኮነስ ጉድኣታቱ እንዳ ሰዓረሩ ይኸሩ ስለ ዘለዉ ብኣግባቡ ስለ ዘይተተሓዘ እቲ መሬት ብድሕረይ ዳንዴራ ይትብቆል ብዝኾነ መንገዲ ተታሒዙ ዘሎ ተሓሪሱ ንኸይብላዕ እንዳተገብረ እንድሕርዳ ዝኸድ ኮይኑ ትወርቂ ምስ ወፀ ትወርቂ ሃላቕ ካብ ዝኾኑ ናይ ተፈጥሮ ሃፍትታት ሓደ ኮይኑ ማዕድን ሃላቕ እዩ ወፂኡ ምስ ተወድአ እቲ መሬት ግን ተመሊሱ ዘይሕረሰሉ ደረጃ ይበፅሕ ስለ ዘሎ ዝግበር ዘሎ ፍፃመ ስሕተት ዋላ ተብልና ሰማዕ ይነበረን ሕጂ እውን እንታይ ይበሃል ኣሎ ብኡ ተጠቂሙ ካሊእ እንደገና ካሊእ ዕናዊ ተግባር ዝገብር ኣካል ከኣኒ ትወርቂ እቲ መሬት ኣብ ሪሱስ ተጠቂሙሉስ ዕንወት ፈፂሙስ ሓደ ናይቲ መሬት ብኽነት ካልኣይ ከዓ ኣብ ሓይሊ ሰብ ብኽነት ሳልሳይ ጉድኣት ማለት እዩ ሕጂ እውን ቡ ይቕፅል ባይ ዘ ወይ ውልቀ መላኺ ይኹን ቶታሊታርያን ይኹን ጨቋን ይኹን ዝኾነ ይኹን ሰብ ገንዘብ እናረኸበ ብዝኸደ ቁፅሪ እናሓየለ ሞር እንዳጠንከረ ነቲ ወንጀሉን ጥፋቱን ከዓ
እናስፍሖን ዘመናዊ እንዳገበረን ዝኸደ እምበር አይምለስን ማለት እዩ ንኺድ እስኪ ሕዳር 29 ዝነበረ ዜና እዩ ያስን ዝግጅት እንዲያቆሙ ተጠይቀዋል። አሻም ዩቲዩብ እና ትርታ 97.6 ኤፍኤም የጋዜጠኛ ሶፎንያስን ዝግጅት ማሰራጨት እንዲያቆሙ ጠንካራ ጥሪ ቀርቧል። ይህ ጥሪ የቀረበው ጋዜጠኛው በቅርቡ ከኢትዮጵያውያን ባህልና እሴት ውጪ የሆኑ ተግባራትን ሲፈጽም የሚያሳዩ ማስረጃዎች በመገኘታቸው ነው ተብሏል። ታዲያ በማህበራዊ ሚዲያ ላይ የቀረበውን የቪዲዮ ማስረጃ ተከትሎ ድርጅቶቹ በአስቸኳይ ሁኔታውን እንዲመረምሩም ተጠይቋል። ሶፎንያስ ይባላል ጋዜጠኛ ነው ከዚህ ፊት ጌነ ተብሎ የሆነ ሐሳብ ተነስቶበት አይደለሁኝም ሰዎች ሰርቀውኝ ነው አካውንት ተደርገው ነው ብሎ ያወራኝ ነበር ያው በድምጽ አሰምቻችኋለሁ እንግዲህ ይሄን አይታችሁ ምን እንደምትሉ ነው ያለ ማለት ነው ተከታተሉ ከመጣ አብረን እዚህ ጋር የምታዩት የተሰበሰበ ወጣት በሙሉ እሱን ነው የሚጠብቀው ራይዋ አብዚ ሕጂ ንእሽተለይ እንዳተማጎትና አሉ ጸንሒና ነዚ ሓበሬታ ንኽንርድኦ ፈቲና ነርና ካብዞም ሰባት እዚኣቶም ንፅበለና ዝብሉ ዘለዉ ሰባት ምልስ ኣቢለ ኸሪአኩም እዚ በዓሉ መነፀር ገይሩ ዘሎ ወዲ ብለር ገይሩ ዘሎ ገፁ ረእይዎም ብደንቢ ቀፂሉ ከዓ ሓደ ፃዕዳ ክዳን ዝተኸደነ ግን ቀይሕ ኣብ ደረት ኣፍ ልቡ ቀይሕ ፅሑፍ ዘለዎ ወዲ ሓደ ማለት እዩ ካልኣይ ከዓ ዝኾነ ብጫ ክዳን ተኸዲኑ ጸሊም ዘለዎ ንድሓር ከዓ ቁምጣ ዘይኮነስ ሙሉእ ስረ ገይሩ ሙሉእ ስረ ማለት እዩ ዝቐርጽ ንድሓር ዘሎ ወዲ ሙሉእ ስረ ገይሩ ዝቐርጽ ዘሎ ወዲ ስሊፐር ከዓ ገይረሎ ዝወዲ እዚ ማለት እዩ እዚኦም እዮም ዘለዉ ይመጸለን ጽበይለና ዝብሉ እዚኣቶም እዮም ሰብ ወጣት በሙሉ ኣብዚ ዘለዉ ከዓ ትሪኦም ዘለኹም ጫማ ዝጸርጉ ሓደ ሰማያዊ ክዳን ዝተኸደነ ወዲ እሱን ነው የሚጠብቀው ኣብዚ ከዓ ሓደ ብጫ ክዳን ዝተኸደነ ወዲ ካሊእ ሰማያዊ ዝተኸደነ ክዳን ወዲ እዚህ ጋር የምታዩት በሙሉ እዚኦም ብምልኦም ትሪኦም ዘለኹም ካሊእ ዓብይ ሰብኣይ እውን ኣለዎ መነፀር ዝገበሩ በዚ ድሕሪ ፃዕዳ ክዳን ተኸደነ ወዲ ዝኾነ ግሬይሽ ከለር ገይሮም ዘለዉ ሰብኣይ ታያችኋላ ሲመጣ እዚህ ጋር ዱላ ይዘናል እናናግረዋለን ዱላ ሒዝና ኢና እዩ ዝብል ጋዜጠኛ ትልዓል ዘሎ ኤንዌይስ አይመጣ ይሻላል ለማንኛውም መጣም ቀረም ግን ዞሮ ዞሮ እኛ ግብረ ሰዶምን እንቃወማለን በፍጹም አንደግ ሓራይ ሕጂ ካብቶም ዝሓዝዎ ሰባት ሕጂ ሒዞሞ ኢሎም ዘቕረብዎ ቪድዮ ማለት እዩ ሒዞሞ ዘሎ ሰባት ከዓ እዚ እዩ ጻዕዳ ክዳን እዩ ተኸዲኑ ዘሎ ጻዕዳ ክዳን ቀይሕ ጽሑፍ የብሉን ካሊእ እትወዲ እዚ ካሊእ ንህዚ ጻዕዳ ክዳን ተኸዲኑ ሕጂ እውን ብተመሳሳሊ ጽሑፍ የብሉን ግን መነፀር ዝገበረ በዓል ቁምጣ ክዳን ዝተኸደነ ወዲ እዩ ካብቶም ሒዞሞ ዘለዉ ካልኦት ሰማያዊ ክዳን ተኸዲና ዝብሉ እውን ሓደ በዓል ጃኬት ጸሊም ክዳን ዝተኸደነ እዩ ሩራይ ክዳን ማለት እዩ ጌ ነው ሕጂ እዚ ግብረ ሰዶማዊ እዩ ገለ ኢሎም እዮም ሒዞሞ ጌ ነው ቀጥሮ ይመጣ በዚ እውን እዮም ወቂዖሞ ማለት እዩ ውዕዮም ሒዞሞ ውዕሞ ሕጂ ወቂዖሞ ኣበይ ከም ዘሎ ኣይፍለጥን ባይዘወይ ፈሪሑ እንተስሂደም እንተስ ውዒሉ ወይ ኹንቱ ጉዳይ ማለት እዩ ኣይተፈለጠን እዚ እዩ እቲ ጉዳይ ዞሮ ዞሮ ኣነ ንኽልቲኡ ከሪኤልኩም ወይ ከዓ ከሪኤኩም ክሕብር ዝደለኹ እቶም ትፅቢት ዝገብሩሉ ዝፀንሑ ሰባትን እቶም ድሓራይ ረኺብናዮ ኢሎም ዝውዕዎ ዘሎ ሰባትን ኣፈላላይ ከም ዘለዎም ይተረዲእኒ ማለት እዩ ምናልባት እዚ ኣዝዩ ከቢድን ጥንቃቐ ዘድልዮ ነገርን እዩ ንሞብ ጀስቲስ ዝዕድም ነገር እዩ ባዕሎም እውን እንተኾነ ክውዕዎ ከም ዘይብሎምን ዝኾነ ፍጻመ ክፍጽምሉ ከም ዘይብሎም ንዘርኢ ግን እቲ ከባቢ ሎኬሽን እውን እቲ ሓደ እዚ ብጸጋም ገጽ ዝርከብ ቦታ እዩ እቲ ካሊእ ከባቢ ንጽበዮ ለና ዝተባሃለ ቦታ ከዓ ካሊእ መኪና ዝነበረቶ ቦታ እዩ ማለት እዩ ዓባይ መኪና ነይራ ስለዚ ኣዝዩ ሓደገኛ ዝኾነ ቪድዮ እዩ ኢለ ዝግምት ማለት እዩ ነቲ ወዲ ከምዚ ገይሮም እዮም ንእሽተለይ ክውዕዎ ድሕራይ ከዓ ከፈራርሕዎ ፈቲኖም ነይሮም ኣብ መወዳእታ ንቐጽል ተይረኣናዮ ኣብዚ እንዳሃለና ማለት እዩ ኣዝዩ ብዙሕ ሰብ ዝግረመሉ ዘሎ ካሊእ ቪድዮ እዩ እቲ ካሊእ ቪድዮ ብዙሕ ሰብ ዝግረመሉ ዘሎ ናይ ወዲ ጣባ ቪድዮ እዩ ወዲ ጣባ ብኸመይ እዩ ብተፈጥሮ ድዩ ፀጉሪ ዓይኑ ከምኡ ወይስ ድሕራይ ከምኡ ዝኾነ እዩ ኣይፍለጥን እስኪ መብዛሕተና ፀጉሪ ዓይንና ክንሪኦ እምበር ፀጉሪ ዓይንናንቲ ውሽጡ ዘሎን ጎድጒዱ ዘሎን እኳ ነንወይ እንዲ ዘሎ ግን ኤንወይ ፀጉሪ ዓይኑ ከምኡ ድዩስ ኣይከምኡን ድሕራይ ተላፂዎ ወዲስ ወይ ከዓ ተፈጥሮኣዊ እዩ ኣይፈለጥኩን ወዲ ጣባ ግን ከም ዝትሪእዎ ዘለኹም ዝተላፀዮ ዝመስል ነገር እንሄ በኣሮ ዘርእየና ዘሎ ንዕውን ብተመሳሳሊኦም ዝሓሚዎ ዘለዎ ማለት እዩ ፎንዚ ኣሒዝኩም ክትመፁ ከለኹም ሲ ትዛረብዎ ቃላት ናይ ግብረ ሰዶም ዶ እዛን ጨዋ ዶ እዛ ግብረ ሰዶማዊት እከለ ዶ ገሌልኩም ትዛረብዎ ሕፈሩ መጀመር ፖለቲካ ምስራሕ ማለት ውርዝይነት ሓትት ትሕትና ሓትት ቃላት ምምራፅ ሓትት ቃላት መሪፅኩም ነቲ መንእሰይ ከተደናግርዎ ኣሎ
نتمنى سينا بربحكم كتمصون تكون بقى بتاع ديسيبلين سنه سرعه دلو دحار تمصو ايديولوجي دي وتمصو تحسبا كتغبرو ولا كتفتن تخونكم سي بينا اغبا بينا انجل مسينا نزمن سينا امنو كجمرو خلكم اذا غبر سدمايت اكلت بحال كم يرادو غم زي طعمي دففن وفيني سياس تخكلي زخون يكون سرحو درسات سرح فيلم سرح موسيقى سرح ويك اكالي سرح سي نتي تولو زلخا نتي تزاربو زلخا نتي تغبرو زلخا ነገር بانصار بهلخان بانصار مننت كان حردا تقلصو خوينكا ازي حدغኛ ኩነታት ከም ዝኾነ እዩ ዝዛረብ ዘሎ ማለት እዩ ንሱ ጥራحውን ኣይኮነን ካብኡን العلي بزي يقدس ኣብ ዝተፈላለዩ ሽሞታትን ዕዮታትን እኳ እንተትርከብ ሞርሞ ሓደጋ ዘብጽሕ ንባዕልኻ ውን ተመሊሱ ازي حدغኛ ዝኾነ ጉዳይ بقانقوها تأليفك ويكا تأثيرك تورقلون ببعلخا ماننتك شيء كاتغبرون ነገር كون يبلون نقالاتنا ጥንቃ ክንገብር ሓላፍነት ክንወስድ ከም ዘለና እዩ ዝጽውዕ ማለት እዩ ትክክል እዩ እዚ ዋላ ዝቀናቀነኩም ይኹን ተሓሳብ እዚ ጽቡቕ ኣዝዩ ጽቡቕ ምኽሪ እዩ ብርጌድና ሓመዱ ክትገብርዎን ክትሰምዕዎን ዝግባእ ዝነበረ ጉዳይ እዩ ዝበሎ ቃል ወይካ ነቲ ኣብ ኤርትራ ዘሎ ስርዓት ክሳዱ ቁረጽ ኣለዎ ድሕር ዳይሉ بمنطر من يخم زلزال بمنطر تسقينا حزب إيرترا يخم زلزال حزب إيرترا تسقي سرعات سي كسابي كونن ولا كم ماكوروني انت تخطط انت تقول له تاي شجرو ولا حزب إيرترا قتل زلو أو بتحدى نا إساس حالي تمثل بتحدى كم السلطان زلوا ما أمن صون زموت مثل ماشي إنسو دايركتلي نيساس كتعلم تهونكا ويسلطان ون نيساس كتحس تهونكا زي نيساس علي خايو ماشي بوليتيكا وانكا خمد لك ترجمة عندها بلك عزنديتي جرا أنا متى أجندة خبروا تريديو لكن نيساس كن حلقوا اليوم نيساس ديم حالي ملو وكان نيساس كسر كي كنت أبديهم فريحهم سجيهم تهين كل ده اليوم يترد أن بس انتهى بوليتيكا انكسر حلو ديم ناي ماشي إذا صار جاتهم جمهور فلا سلطان يكون نعوم زمن كتا يكون انتجارباتي مالتين حجي ኣብ ኤርትራ ብዙሕ ውድባት እዮም ዘለው ብርጌድና ሓመዱ ዝበሃል ኣሎ ደንቢ ተቃውሞ ዝበሃል ኣሎ ብዙሓት እዮም ዘለው ሕጂ እዚኦም እዘን ብርጌድና ሓመዱ እዘን ደንቢ ተቃውሞ ዝበሃሉ ዋላ ሓንቲ በቃ ብትናይ ትግራይ ታንኪ ናይ ትግራይ ደም ኣስመራ ኣትዮም ስልጣን ክሕዙ እምበር ናይ ብሓቂሲ ንትግራዋይሲ መሰል ወደባት ዝፈቕዳ ይኮን ጠቕላላ በቃ ልክዕ ከም ኢሳያስ እዮም በቃ ታደጉስ ከም ዘለዋ ክትቅፅል ገለ እዮም ደልዩ ምስ ኢሳያስ ኣፈላላይ የብሎም ትደንቢ ተቃውሞ ኾን ብርጌድና ሓመዱ ስለዚህ بخالي بحالا مسو فلالاي ስለዚህ يبلهم مسو انت سرحنا يدحشنا ካብ ብርጌድና ሓመዱ ዝብል ሎጂካል ኮንክሉዥን እዩ ተዛሪቡ ኮ ዝሓወይ ማለት እዩ በቃ قلل بزبلت መልክዑ ብርጌድና ሓመዱ ማለት ምስ ኢሳያስ ማዕረ እዮም ፈላላይ يبلهم ታ ቦርደር ውን ታደቡን ክትቅጽል እዮም ዝደልዩዋ እንታይ ክትከውን ይኻን ስኻ ተደልያ ማለተይ ታደቦም ደቦ መኽቢሮም እዮም ክቐጽልዋ እንተስ ምሳና ዲዮም ክሓብርዋ እንተስ ክሓውስዋ ዲዮም እንተስ ክድብልቕዋ ዲዮም ንሕና ናይ ክልተ ኣው ስምምዕ እምበር ከም ፍቕሪ እዩ كان فقريو ركبات كده عادات سي كان فقر متصامرتيو تصاميدوم تصامرت ندحر لا يفاتو خوينوم بو يقصلو زي يقصلو ندحر دا خوينام كا بحال ايدكا منጭብጫብ ስለዘይ ካል ይገርፍዎ ማለት እዩ ሕጂውን በተመሳሳለ ጉዳይ ኣብ መንጎ ንሕናን ተጋሩን ኣብ መንጎ ኤርትራውያን ዘሎ ኣፈላላይ ማዕርነትን ተቀቢልና ንኸይድ እንድሕር ዳ ዝበልጽና ኮይኖም ኣብቲ ዝበልጹና ንኣምን ንወልጾም ተኮይና ኣብቲ ንወልጾም ይኣምኑ ነትን በላለጾ ነገር ከኣ ንኽመላላ ኮምፕሊመንተር ንኸውን ንሰርሕ ሓቢርና ምስ ካልኦት ዘሎ ኢትዮጵያውያን ሓይልታትውን ብተመሳሳሊ ማለት እዩ ንሕና ዋላ ሓንቲ ነገር ጽልኢ ገለገለ ኣድላይ ኣይኮነን ፍቕሪ ጥራሕ ዘልየና ኢልና ንብገስ ዝግባእ እምበር እንታ ቦርደር ንሕርዳ ዘይውና ኮይኖም ትደቦም ክውኻዶ ኮይንካ ትፋቐር ምሳቶም ብስርዓነ ግን ዘይርድኦም ሰባት እዮም ኣብቲ ፖለቲካውን ኣትዮም ዘሎ እዚኣቶም እዮም ትንትኑ እዚኣቶም እዮም ዘይሱ እዚኦም እዮም ዝእከቡ It's amazing you نحن وندقنا يمينا ما جوجي ابزي ولا عدس او ام يازي ولا عدس ما جوجو ام كونه زبحالالو ما جوجو تفلطو اخو نشي لي تايز بحال تخليو سلازي ام زي ولا عد ندحر كوين ግን ንሱ ከም ዓቢ ገረብ ይዝርአ ስለዚ ዝዓቢ ኦም ዚኣቶም ስለ ዝኾኑ ኣብዚኦም ስለ ዘለና ትንሳቶም ስተንተኑ ወይና ክንሰምዕ ንዒና ሪአክት ክንገብር ዌል ሴድ ኤንድ ዌል ዳን ሽደን ሪአክትስ ዋን إلو معنت مدب نزي مسل كسامو داتا مدب تخاتاتي لكم هنا صريتو قدفكم كتكدو يعدمكم كبرت يابلنا تصبخ يسمعنا لو امكنا تشاو احنا غنيو تام good light نحن حضرت حواتينا نطيب